ኧረ እንታይ ኢና ዘለና? ኧረ ጽንሑ፣ ጽንሑ፣ ጽንሑ ሓደ ግዜ። ኣሕዋት፣ እንታይ እዚ? ገለ እኮ ክንርኢ ኮይና፣ ገለ እስኪ ንርኢ ኢና፣ ብዘካየዳ ዝተኸይድና። ገለ ክርኢ ኢና፣ ገለ ክርኢ ኣነ። ኖ፣ ኖ፣ ኖ። ብዚ ብቻ እኮ ይብቃዕ እዩ፣ ጋይስ። እዚ ኸ እንታይ እዩ? እዚኣ ሕጂ ኣነ ንኣብነት እዚኣ ገይርያ ኖርማል ሙሉእ መዓልቲ ገይርያ ክወጽእ ይኽእል እዩ። እውይ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ሮማይ ናትኩም እየ ተመሊሰ መጸ ኢኹ። እና ጋይስ፣ ከመይ ኢኹምለይ? ደሕና ዲኹም? ቤተሰብ ገለ ኩሉ፣ ኩሉ ሰላም ድዩ? ተመስገን፣ ተመስገን። ኣነ ለ ብወገነይ ዓሪፍ እየ እኒኦኹ። ብለይካ ናትኩም ናፍቖት፣ ይኸው ሐዚ ግን ተመሊስና መጺና እኒኤና። ኤኒዌይስ፣ ኣብ ናይ ሎማዓንቲ ቪድዮና ብጣዕሚ ብዙሓት ቪድዮታት ተዘጋጅዮም እኒኦ። ብዞም ፍትሕ ለብሉ፣ እስካዕ መጨረሻ ፍትሕ ናበልና። ብዞም ለናዱ ለለ፣ እወይ ናበልና ብሓሳብ ክንበሎም ዝግብኡ ቪድዮታት ተሃልዮም ድማ ብሓደ ኮይና ምሳኹም ሓሳብና ክንህብ ኢና። ጽንሑ ግን ጋይስ፣ ጽንሑ። ነዚ ቻነል እዚ ሓድሽ ኢኹም? ሓደሽቲ እንኳዕ ኮንኩም ተመስገን። ምኽንያቱ ጋሻ ተቐበልቲ ናብዚ ቻነል እዚ ሳብስክራይብ ብምግባር እቲ እትወዱ ቅርቅር በሉ፣ ናብዚ ቻነል እዚ እተዩ፣ ተሓዋወሱ፣ ንተሓዋወስ፣ ንፋቐር፣ ንራኸብ ኣብዚ ቻነል እዚ። ሀሙ ሀሙ፣ ናናና፣ ናና፣ ና፣ ይቕጽል። በስመ አብ ወወልድ ወመንፈስ ቅዱስ። እውይ። ኩላና ሳብስክራይብ ዝገበርና ወይ ድማ ናይ ቻነል ቤተሰብ ዝኾንና ሰባት ድማ ላይክ ብምግባር ቪድዮና ንጀምራ። እሽካዕ መጨረሻ ምሳይ ክትጸንሑ ብኽብሪ ይሓትት። ይመችኹም። ዋይ ሰበይተይ፣ እሺ። ትማሊ ምሸት ደኣ ከመይ፣ ሕጒሰኪ ዶ? ሕጒስኩምኒ ጥራሕ። ዋየ ክትረጉዝ፣ ዋየ ሰብኣይ፣ ዋየ ሰብኣይ። መቸም ካብቲ ልኽሱስ ሰብኣይኪ ይሕሽ እዩ። ይሕሽ ጥራሕ። ወይለከ፣ እዚ ሎሚ ክስ ደኣ እንታይ እኒአዎ? ንስኹም ደኣ ኣንቱም ኣንቱም፣ ናይ ሰብኣይ ሰብኣይ እኮ ኢኹም። እወ፣ እወ። እሞ ንድገም ዶ ደኣ? ኣንቲ ለትሽ ብነግኡ ዋይ፣ ሓንቲ እያ፣ ሓንቲ ግዜ ድሕና። ንዓና ግዲ የብልኩምን ዋይ። ዋይ፣ ሰበይተይ ተዘሚተ። ኣይ፣ ተዘሚተ። ድንጋይ ሒዝካ ተብላዘ። በሉ ርገጹ። ንረጋገጽ። ንረጋገጽ። ርገጹ። ኣነ እኳ ገሚተ ነይረ፣ ክቡርቲ ኣይትኾኒ ኢለ ሓሰብኩ ነይረ። ካልኦት ግን ኣሕዋተይ፣ ካሊእ እናሓሰብኩም ነይርኩም። ተቐዳዲምና ሕማቕ ነገር ይንሕሰብ። ሓደ ሓደ ኣወዳትስ የቕርሽ ሃሊኩም፣ የስራሕ ሃሊኩም፣ ጓል ኣንስተይቲ እንትምነዩስ ካርድ ለይመላእኻ ዳርጋ ስልኪ ምድዋል ማለት እኮ እዩ። ቅርሺ ለይሓዝካ ጓል ኣንስተይቲ ምምናይ ማለት ካርድ ለይመላእኻ ስልኪ ምድዋል ማለት እዩ። እዛ ሓፍትና እንታይ ኢላ? ቅርሺ ለይብልካ ጓል ምድላይ ማለትሲ ካርድ ከይመላእካ ስልኪ ምድዋል ማለት እዩ እንድያ ኢላ። ግን ሓደ ሓደ ኣወዳት ኣሕዋትና እኒኦ ቅርሺ ከይብሎም ጓል ለግንዮ። ቅርሺ ከይብሎምሲ ጓል ለግንዮ ኣወዳት እኒኦ። ማለት ኣብዚኣ ጉዳይ እዚኣ ህሲ እዛ ካርድ ከይተመልአት ስልኪ ሰሪሓ እኒኣ ማለት እዩ። ሳምሩዋይ፣ ገዛናማ የመና ሃፋትም ካብ ቦኻና ዝተልዓለስ፣ ልዛ ገዛ ሰራሕተኛማ ሰራሕተኛ ቆጺርና ኣላ። ለምን ከደኻ እቲ? እወ ሳምሩዋይ፣ ዋላ ልዝና ገዛና ዋርድያ ኮይና ዋርድያ ቆጺርናሉ። ዋይ፣ ዋይ። ከይድቀስ፣ ንምንታይ ድዩ ዋርድያ ኮይኑ? ኣቲ እንታይ ከትልኻ? ዋ፣ ብስር ገዛናማ የመና ሃፋትም ካብ ምዃንና ዝተልዓለስ፣ ኣብ ገዛና ልተኻረዩ ተኻረይቲ ገዛማ፣ ናይ ወርሒ ገዛ ክራይ ኣይኸፍሉ። ባዕልና ኢና ንኸፍለሎም ንባዕልና። እንታይ ክንዲ ዝለኣክል ሃፍትኻ? ወዲ ኮይኑማ ድኻ ክኾን እኒአዎ ብስሩ። እሞ ሳምራ፣ ሓቂ ዶ ነግረኪ? ናይ እንታይ ሓቂ ኢኻ እሞ ነግረኒ? በተኽ ቆርማት ድኻ እየ ሳምራ። የመና ድኻ ካብ ምዃንና ንላዕልስ ባንማ ናብ ባኒ እቲና ኢና ንበልዓ። የመና ድኻ ካብ ምዃንና ተላዕለስ፣ ምግቢ ተተቐሪዩሲ ተሻኺትና ኢና ንበልዕ። ለወፅሐ ጥራሕ እዩ ንበልዕ። ይወፅሐ ኸ እንታይ ክገብር? ዕላኖ ኸብዲ ሓኸኸ ይውዕል ህማየ። የበፅሐኒ መፅየስ ኢለ የበፅሕ። ኖ፣ ኖ፣ ኖ። እዚ እንደገና የመና ድኻ ኮይንካ። በዚሑ። ኣዋልድ፣ ለይትሓድጋና ኢኽን ማለት ዘይትገድፋና፣ እንታይ ኢና ጌርና? ሃፋትም ኢና፣ ብጣዕሚ ሃፋትም ኢና። እዚ እኒና ተይልና፣ ኣነ ሃፍታም ይደሊ፣ ሃፍታም ይቕረይኒ ትብላ። ኣነስ ድኻ እየ ኢልና፣ እዚ ሓቂ ቦክ ነብላ ተልና ለለ፣ ኣይንደልየካይ። እኮ እንታይ ንኹን? ንኸድ ንጠፍእ? ሰብ መዓስ ይመሃር? ምስ ተናዕቀ። ንኣፍቃሪትካ እኹል ግዜ ዘይምሃብ ዘምጽኦ መዘዝ። እሺ። ንኣፍቃሪትካ ወይ ንሰበይትኻ እኹል ግዜ ዘይምሃብሲ እንታይ ጸገም ኣለዎ ኢለ ንሓደ ኣረጊት ሰብኣይ ምስ ሓተትኮ እንታይ ኢሉ መሊስለይ? ኣዳም ንሄዋን እኹል ግዜ ስለ ዘይሃባ እኮ እያ ሄዋን ምስ ሸጣን ክትዛረብ ዕድል ረኺባ። እሱ እኹል ግዜ ሂብዋ ነይሩ እንተዝኸውን እሳ ምስ ሸጣን ኣይምተዛረበትን፣ ኣይምሰሓተትን፣ እሱ እውን ኣይምሰሓትን ነይሩ ኢሉ ስሒቑኒ። ስለዚ እስኻ ከኣ እኹል ግዜ ነፍቃሪትካ ወይ ሰበይትኻ ተዘይሂብካ ኣብኣ ትረኽባ ኢሉ ስሒቑኒ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሼር ግበርዋ። ሓሳባቶም መታን ከቐምጡ። I love you all. Peace and love. ኣሕዋት፣ ሓውና ምስ ሰማዕኩሞ እዩ። ንኣፍቃሪትካሲ እኹል ግዜ እንድሕር ለይትዋ፣ ምስ ሸይጣን ክተዋግዕ ኢኻ ትፈቕደላ ኣለኻ ኢሉ። ኣነ ብወገነይ ካብ ምስ ኣፍቃሪተይ ግዜ ለይሃብኩ ንሳ ምስ ሸይጣን ተዋግዕ ሙሉእ መዓልቲ ምስኣ ምውዓል ይሕሸኒ። እውይ ትሕሱ፣ በስመ ኣብ ወልድ መንፈስ ቅዱስ፣ እውይ። ኣናጹ። እሺ። ኣቱም ማለት እዩ። ሎማዓንቲ ምስ ሓንቲ ጓል ተፋሊጥኩም ንጽባሒት እናደወልኩም ንራኸብ እንዶ ተችግር ናይ ወዚ ንራኸብ እንዳበልኩም ትለፋደዱ ሰባት ማለት እዩ። እሺ። ቀዳማይ ነገር ድሙ ጥራሕ ኣንጨሎ ትርከቦ ቦታ ላለጠረት ትኸይድ። ካልኣይ ነገር ከኣ ናይ ነቒልኩም እዩ፣ ኣይትቸኩሉ እንዶ። ወይኔኹም ኣናጹ፣ ኣናጹኹም እሺ። መጀመርያ ሓፍተይ ተደዊልዋ ኣይኮነት እዩ ተናይዳ። እዚ ሓቂ ክነውፅኦ ተኮይንና ልድውለላ ስኢና እያ ተናይዳ እኒኣ። ምክንያቱ ደዊሉ ዝርብሻ ወዲ ስኢና። ብምቕፃል እንድሕር ለይተግንያናማ ንምንታይ ካብ መጀመርያ ስልኪ ንጥይቐክን? ንኣዋልድ ወዲ ክላለይ እንከሎ። እሺ። መን እዩ ደኣ ሂብካ ቴሌፎነይ ደዊልካለይ? በኣቲ ሽኮሪና ዝሃበ ይሃበኒ፣ ስኢልና ዶ ጥራይ ንላለ። ዋ፣ እንታይ ዓይነት ደፋር እዩ እዚ? ዋንቲ መሓዛይ፣ መን ሂብካ ቴሌፎነይ ተበልኮስ ምንጋር እምበር ኣብኒ፣ ብሎክ ዶ ክብሎ? ስምዒ እንዶ እባ ክነግረኪ፣ መን ደኣ ኸ ቴሌፎነይ ንኣወዳት ጓል ክትላለዮም ከላ። እሺ። ሂብኪ ደዊልክለይ? ንሱ እኮ ዘገድስ ኣይኮነን፣ ደሓን ንላለ ጥራይ። እዋእ፣ እሞ መን ይህብኪ ከይፈለጥና? እዋእ፣ ኣታ ዓርኩ፣ እዚ ቴሌፎነይ መን ይህብኪ ዝብል ዘረባ ክገድፎ ዶ? ብሎክ ከኣ ከይትብለኒ እንተብዚሐላ ሕቶ። ተበዳሊ። ኣሕዋተይ፣ በይዛኹም፣ በይዛኹም፣ ንመሃር። ሓደ ሰብ መዓስ ይመሃር? ምስ ተነዓቐ። ይኸው። ሰብ መዓስ ይመሃር? ምስ ተናዕቀ። ኣታ እናደወልኻ ለይቲ ሙርዓ ተመርዓ እባ ትብለኒ ጀለስ። ሓሽኻስ ጓሃይ። ቀሊድኻስ። ኣይቀለደይ ብሮ። ሃይ። እዛ ቀልዲ እዚኣ ባይዘወይ ስክሮል ገይረ ኣሎ። ስማዕ ኢደይ፣ ብዝኑሮስ ክልተ ጉሮሮ። ባይ፣ ሓጪጭኻስ። ባይ። ድዩስ ሕዱር ቂም ኔርካ። ኔርካ፣ እወ። ባይ፣ ደፋር። ኣይናውጣ። ኣይናውጣ ብቻ። ወጃ። ነ፣ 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 ኣይቀልድ እዩ ዝሓወይ፣ ኣይቀልድ እዩ ማለት ኣይትፅረፎ። ዝኸምኡ ለለካ ሰብ ኣይትፅረፎ። ምክንያቱ ሓዳር ድባር ክትሓስብ ተለኻ ኦንሊ በቃ ወፃኢ ብቻ ይኾን ከይትሓስብ ለለካ። ዝኾነ ብዚ ግዜ እዚ፣ ብዘይ ግዜ እዚ ኢልካ ይኾን ከይክተማርር ለለካ። ሓዳር ተኣቲኻ ብዙሓት ጥዑማት ነገር እኒኦ እዮም ኣብዚ ሓዳር ውሽጢ። ካልእ ነገር ኣይትሕሰቡ ሕደጉ። ብዙሓት ጥዑማት ነገር እኒኦ እዮም ማለት ቆልዓ እኒኦ፣ ቤተሰብ እኒኦ፣ ገለ እኒኦ፣ ካልኦት፣ ካልኦት፣ ካልኦት ነገራት እኒኦ። ስለዚ ተመርዓ ለካ ሰብ ኣይትፅላእዮ። ግን እንታይ ትብሎ? ንእሽተይ ተፀበየኒ፣ እንዲዚኣ ግዜ ሃበኒ እዩ ዝበሃል እምበይ ሓዳር ብጣዕሚ ጥዑም ነገር እዩ። ማለት ከምዚ ኢለ ክናገር ተለኹ ግን ሓዳር ዝገበርኩ እንደ ልመስል ሓዳር ግን ገይረ እየ ኣነ። ላቭ። ሰብ መዓስ ይመሃር? ምስ ተናዕቀ። ቤብ፣ ኧረ ቤብ። እዋይ፣ መቀናወጢ፣ ፎ! ሓደ ሰብ ክንደይ ግዜ ከፍቅር ይኽእል ኢልኪ ትግምቲ? ክልተ። ክንደይ ግዜ ክፍቅር ዝኽእል ኢልኪ ትሓስቢ? ክንደይ ግዜ ኣጋጢሙኪ እኒኦ ኣብ ህይወትኺ? ሓደ ግዜ። ሓደ ግዜ። ሓደ ግዜ ብቻ? መሲሉ ይስምዓኒ። ማለት፣ እዚ ትኽክለኛ ፍቕሪ ኢልካ ትሓስብ ሓደ ግዜ ኢኻ ተፍቅር ትኾን። ምናልባት ትፈቲ ወይ እንትን ትብል ኢኻ። ሃም ዝስምዓኒ ሃማየ ሓደ ግዜ። ኦኬ። ማለት ሓደ ሰብ የፍቅር እሞ ብሬክ ኣፕ ምስ ተፈላለየ ካሊእ ሰብ ርክብ ይፈጥር እዩ ወሮ። እዚ ከመይ ኢኺ ትግምትዮ? ፍቕሪ ኣይኮነን ድዩ ትብልዮ? ፍቕሪ እዩ፣ ፍቕሪ እርግጥ። ግን ህንዲ ዝና መጀመርያ እዩ ኢለ ይሓስብ። ሃማይ ይበሃል ነውሪ እዩ። ማለት ኣነ ከም ዝመስለኒ ሓደ ሰብ ኣብ ህይወቱ ኖርማል ኣብ ህይወቱ ሓደ ግዜ ከፍቅር ዝኽእል ኢለ እኣምን። ምስታ ጓል። ካብኡ ብድሕሪኡ ለሎ ፍቕሪ ግን ከምቲ ናይ መጀመርያ ክኸውን ዝኽእል ኣይመስለኒ። ካበይ እሞ? ዋ፣ ኣታ እያ ካበይ ዶ ኣታ? ኢለ እየ ዝኣምን። ካብ ልቢ ከፍቅር ዝኽእል ሰብስ ሓንቲ ግዜ እያ። እወ። ኣብ ህይወቱስ ካብ ልቡ ከፍቅር ዝኽእል፣ ትኽክለኛ ፍቕሪ ከፍቅር ዝኽእል ሓንቲ ግዜ እያ ኢለ እየ ዝኣምን። ኣሕዋት፣ ኣብዚ ኣነ ሓሳበይ ክህብ ተኾይነ፣ ማለት ዋላ ናብ ፍቕሪ ጥርቕ ዝበለ ክእለት ኣይሃልየኒ፣ ግን ንዚ ሕቶ እዚ ስፔሲፊክ ዝኾነ ወይ ሌለ ፍሉጥ መልሲ ከም ዘይብሉ ይኣምን እየ። ኣብ ኮመንት ግን ዝኾነት መልሲ እኒኣ ከም በልኩም። ፍቕሪ መን ሓደ ግዜ ብቻ እዩ ዝፍቀር ዝበለ፣ ልብኻ ከፍቲ እንተጌርካዮ ብዙሕ ግዜ ክተፍቅር ትኽእል ኢኻ። ግን ፍቕሪ ንጽህና ልቢ ስለ ዝሓትት፣ ሰባት ንኻልኣይ ግዜ ልቦም ክኸፍትዎ ይኸብዶም እዩ። በተለይ ኣብ መጀመርትኦም ዝተጎድኡ። ፍቕሪ ማለት ግን ህይወት እዩ ኢለ እየ ዝኣምን። ፍቕሪ ኸኣ ምልማድ እዩ። ስለዚ ካብዚኣ እንታይ ንዕዘብ ጋይስ? ፍቕሪ እንታይ እዩ? ምልማድ እዩ። ብልተለማመድካ ቁጽሪ እንታይ ይመጽእ? ፍቕሪ። እሺ ጋይስ፣ ሕዚ ለርእየኩም ቪድዮ ለለ መብዛሕትእና ሰባት ቅርሺ ኩሉ ነገር ይገዝእ ኢልና ኢና ንሓስብ። ግን ቅርሺ ኩሉ ከም ለይገዝእ ዝኾነ ኣቦና ዝተናገሮ ዘረባ እኒኣ ኣጋብዘኩም። እዚ ብገንዘብ ዓራት ትገዝእ፣ ብገንዘብ ግን ድቃስ ኣይትገዝእና። ብገንዘብ ፈውሲ ትገዝእ፣ ብገንዘብ ጥዕና ኣይትገዝእና። ብገንዘብ ሰበይቲ ትምርዖ። ሕጂ ከዓ ገንዘብ ሕማቕ ክትብሎ ሓሳድ ኢኻ ማለት እዩ። በርከ ንገንዘብ ኩሉ ስለ ገንዘብ ዘይገብሮ ኣሎ። ገንዘብ ሲ ብሪጅ እዩ። ምሳሌ ሲ ድልድል እዩ። መተሓላለፊ። ንምሳሌ እንድሕር ሃብቲምካ ሲ ተጨዲድካስ ክልተ ሰብ ኣይትኸውንን። እወ፣ ምኽንያት እንድሕር ሃብቲምካስ ካብ ገዛ ብርሃኑ ትራቮሎ ኢኻ ትቕይር እምበር ሓድሽ ልቢ ገለ መለ ገለ ገለ ኣይሰርሕን። እዚ እቲ ዘ ሚን ኦፍ ክስታይ እቲ ትርጉም ናይ ርኽበትን ስእነትን፣ እቲ ትርጉም ናይ ድኻን ናይ ሃብታምን ከዓ ሃብታም ኣተሓሳስባ እንድሕር ኣለካሲ ወላ 100 ቅርሺስ ስለምንታይ ኣነስ ብዙሕ ዘይረኸብኩ ኢልካ እውን ኣይትጉይና። ኣገለ ኣነ ብዙሕ ዘይረኸብኩ ኢልካ ኣይትጉይና። ሃብቲ ዝበሃል እንታይ ምስካ ግቡእኻ ፈሊጥካ ግቡእኻ ደሊኻስ ግቡእ ምስራሕ እዩ። በስመ ኣብ። ብጣዕሚ ፈተኽዋ ዘረባ ካብዛ ዝተናገረቶ እያ። ቅርሺ ሃሊካ ዓራት ትገዝእ ትኽእል ኢኻ፣ ድቃስ ግን ትገዝእ ትኽእል። በቃ እንታይ ማለት እዩ እዚ? ሕዚ ቅርሺ ሃሊና ዋላ ብወርቂ ዝተሰርሐ ዓራት ክንገዝእ ንኽእል ኢና፣ ግን ድቃስ ማለት ቅሳነት እዩ። ስለዚ ቅሳነት ግን ብቅርሺ ክንገዝኦ ኣይንኽእል። ስለዚ መጠን ለሎ ሃፍቲ ክህልየና ተሎ እዩ ደስ ዝብል ማለት እዩ። መጠን ፍልጠት፣ መጠን ሃፍቲ። እሞ ድንግልና ክትበኒ ዲኻ? ዋት? ኣይበክን እየ። ብሽም የሱስ። እሂ ንኦደይ፣ ምሳይ ንመዋእል ምንባር የጠራጥረካ ድዩ? ኖ፣ ምሳኺ ንመዋእል ንኸይነብር ወላ ሓንቲ ዘጠራጥር ምኽንያት የብለይን። እሞ እንተ ደኣ ኾንካ፣ ውዒልካ ሓዲርካ ድንግልና ክትበኒ እንተ ደኣ ኾንካስ፣ ንምንታይ ካብ ሕጂ ሓጎስና ዘይነስተማቕሮ? ሳምረይ፣ ኣነ ንስኽን ካብ ንፋቐር ድሮ 10 ዓመት ኮይኑ ኣሎ። ስለዚ ከምቲ ኩሉ ግዜ ዝብለኪ፣ ድንግልናይ ኣብ መዓልቲ መርዓና ጥራይ ክህበኪ ዝደሊ። ከማኻ ሕማቕ ክርስትያን፣ ሕማቕ ሰብ ርእየ ኣይፈልጥን እየ ኣነ። ሙሽ ሙሽ። ሕማቕ ሰነፍ። ኣነ ምስ ሓውና እየ፣ ኣነ ምስ ሓውና እየ። በቃ ኖ ኖ፣ ኣብ መርዓና ኢልዎ ዶ ኣብ መርዓኦም ተወዲኣ። ንምንታይ ይብልኒ? ቸኩልኻ ትገብሮ ነገር ኩሉ ሻዕ የውድቐካ እዩ፣ የውድቐካ እዩ። ስለዚ ሓደ ነገር ርግዕ ኢልካ ትገብሮ ተለኻ እንታይ ይውስኽ? መቐረቱ ይውስኽ። ስለዚ መቐረት ዘለዎ ነገር ዶ ጽቡቕ ወይስ ዘውድቐካ ነገር? መቐረት። ገለ ክርኢ ኢና፣ ገለ ክርኢ ኣነ። ሰበይትኻ ቲክቶከር ትኸውን ተላ፣ እሺ። እዞም ደቂ ተብ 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 ሓንቲ ፎሎወር እዞም ደቂ ብኢድኩም ርኸብዎ፣ ብኢድኩም ርኸብዎ። ዕድመ ይሃብኩም እዞም ደቂ። ኣንበሳ ወሪዱ። ወይነ ወይነ ወይነ። ሲናይዶ ኣቱም ግደፉና ኣፍሊሕኩም ኣስተዩ እዚ ልማዓን ስራሕ ተመስገን። እታ ዓይነት ሰበይቲ ኣብ ስሮ ኣቲ ሰበይቲ ኣቲ እዛ ከዛ ቡና ስቲና ሕደጊ። እስቲ ጽናሕ ኣለኻ። ትምሳይ ስለኹም ልማዓን ተውዚ ስራሕ እየን ኢኻ ኣፍሊሕኩም ደስተይ ቡነ ምፍላሕ ዶ ጠፊእኩም ኮይኑ። ኣነ ባዕለይ ክሰርሕ። ዋይ ዳርጋ እዛ ሞይተ። ስድራኹም ከይተደፊረ ኣለኩ ስሮ። ኣቱም ግደፉ ግደፉ። ወይ ተብተብ ወይ ተብተብ ተብተብ። ባይ ዘ ወይ ብዙሕ ሓዳር እዩ ለፍርስ ኣሎ። ግን ኣብዚኣ ናይ መን ችግር እያ? ናይ ማዘር። ማዘር እንታይ ገብራ ነይሩን? መጀመርያ ቡና ኣፍሊሐን ካብኡ ናብ ተብተብ ክኣትያ ነይሩን። እንታይ ገይረን ግን ንሰን? ተብተብ ኣቐዲመን። እንታይ ረኺበን? ድንግል እየ፣ ጓል እንድየ፣ ጓል ደኣ ከመይ ጌርካ ክትወስደኒ ደሊኻ? ስኢንካ ዘሎ እዩ ደኣ። ኣነ ጓል ስለ ዝኾንኩ እኮ መዓኮረይ ሓልየ ኮፍ ኢለ። ዓርቢ እኮ ኩላ ዲስኮን ገለ ምስ ተኮሎም እኮ ብጓይላን ብታዕሹም ብዳንስን ተበጽቢጹ ኣሎ ኣብዚ ሕጂ። ኮፍ ኢለ ኣለኹ ኣነ ግን ከምዚኣ ድንግል ኮይነ ኮፍ ምሳኹም ሕክ ኣለኹ። ከምዚኣ ከምዚኣ ሕልዋ ኮፍ ምሳኹም ኮፍ ኣብ ገዛይ ኮፍ ሰዓት 6 ኣትየ ከም ደርሆ ኮፍ ምሳኹም ኣብዚኣ። እውይ ኣሕዋት ንምሃር። ሰብ መዓዝ ይምሃር? ምስ ተነዓቐ። ሰብ መዓስ ይምሃር? ምስ ተናዕቀ። ክትእትውያ ከለኺ እዚኣ ከምዚኣ ትኣቱ ንውሽጢ ማለት እዩ። 10 ደቂቕ ትገብርያ፣ ኮለል ትብሊ ክደፍኣኪ እዩ። ከቢድ እዩ። ክስታይክን ገፊሕ ኮይኑ ገለ ኮይኑ ማለት ኣይኮነን። ጀስት ከቢድ ስለ ዝኾነ እዚኣ ከዓ ሕጉስቲ እየ ማለት እዩ። እዚኣ ክትሕዝያ ብጣዕሚ ከባድ እያ። እዚኣ ሕጂ ኣነ ንኣብነት እዚኣ ገይርያ ኖርማል ሙሉእ መዓልቲ ገይርያ ክወፅእ ክእል እየ። ሓንቲ ፀገም የብለይን። ኩሉ ግዜ ግን እንታይ ይገብረኪ? እንታይ እዩ ጋይስ ነገር ቀዳማይ ነገር መጀመርያ ሲ እንታይ እዩ ዝኽብሲ ኣይተረደኒ ማለት። ኣብ ውሽጢ ስለ ዘላ ስለ ትደፍኣኪ 4-5 ሰዓት ዋላ ስራሕ ገይረዮ ከማን ይኸይድ ነይረ ገይረዮ ከዓ ይምለስ ማለት እዩ። እዚኣ ቀልጢፋ እያ ሙሉቕ እያ ትብለኪ። ኣሸንክለኩ መልቀቅ ክትኽእል ገለ ትኽእል ብጣዕሚ ክትጥንቀቕ። መቸም መፍትሒ ሽግርካ በየን ይመጽእ ኣይበሃልን እንዲ። የቐንየልና ንበላ ንሓፍትና፣ የቐንየልና ንበላ ንዳህላክ። ምክንያቱ የሕዋትና ካብ ናይጀርያ ወሲዶመን ኢልና ንሓርቕ፣ ንብረተን ተዓጽዩ ኢልና ምሕጓስ ይሕሸና። ንብረተን ተዓጽዩ ኢልና ምሕጓስ ይሕሸና። በዚ ኣጋጣሚ እዚ እዛ ንብረት እዚኣ ኣብ ንብረትክን ምስ ኣተወት ንብረትክን ብኡ ገይሩ ክዕጾ እዩ። ሽዑ ናብ ናይጀርያ ምኻድ የለ ገለ የለ። እንታይ ዝተዓጸወ ንብረት ዳ እንታይ ደሊኽን ናብ ናይጀርያ ክትከዳ? ዝኾነ ኮይኑ ግን የቐንየልና መዕጸዊ ንብረት እንኳዕ ኣምጻኽልና። ትፍታሕ ርኢኹም ዶ? ካባኹም ናባኹም ኮይኑልና፣ ካባኹም ናባኹም ኮይኑልና። ወይለከ የቐንየልና እዛ ሓብተይ። ኣሕዋት የቐንየልና ኢለ የመስግና ኣሎ። ኣነ ግን እንድዒ ገለ ክንርኢ ኢና፣ ብዚ ዘካይዳ ዝተኸይድና ኣብ ቀረባ ግዜ ገለ ክንርኢ ኢና። ገለ ክርኢ ኢና፣ ገለ ክርኢ ኣነ። ዮ ጋይስ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ሽካዕ ሕዚ ዝረኹም ሰባት ተሃሊኹም ንስኻትኩም ናዚ ቻነል እዚ ዋናታት ኢኹም። በቃ ብጣዕሚ እየ ዝፈትየኩም፣ ኣነ ብጣዕሚ እየ ዝኸብረኩም። ቀጻሊ ብኻሊእ ቪድዮ ሽካዕ ንጋነ። ቀዳምኩም ተባረኸ ይኹን፣ ሰንበትኩም ከምኡ፣ ሙሉእ ሰሙንኩም ከምኡ። ቀጻሊ ግን ብኻሊእ ቪድዮ ሽካዕ ንጋነ። ይመችኹም።